سلام كميكنيكم سدرا بيت لبلاب حجي أزي أقداسي نكر حزة متزلخو نقو تسيخم نابراخم سي تلوطة فرقم مساءكم بالهوات نتحرد مثلكم عليو إذن شو عدة من قدتاك مرميركم من أصنعكم ندحرات أكبيركم من اتلوطي نقرأكم عكلني أزيخم كسم بريخم حجي نفت مدى كتتخير مع الفقم واو فللي أمونغو دخا التحساسبان أمونغو هابتاموي التحساسبان يأخذ ناي دخا التحساسبان عبيت وقدم نيرو حكياتات بملو قدم قو خمزكيرنا قدم أبزنيرنا قدم كساين تقبرنا زبلو نقرات بالتعمي زوتر ما أسسو تراي قدم قو بقى نحنا كو زين نسرحو نقري زيننا شو سرحنا يو نجار انت نكبو نيرنا حج أبي محلنا بزنا حج مو زي حسد مليونيرات كوينا محلنا زبل الرددا بوزح يزلو بتخليت نتبي أبز جبرو نجار حلفنت كسكم وفتم زي بدلايو إذا خاني زخون نجار كجبر خلو كهل سمسو خلو مسا أختلو تدلي حلفنت كواسدا حلفنت كواسلو زخل أكل دلمو جيجان دحر كوينو حلفنتتي نعو خاخ كافلو بسونكيو نخبلو معناتي سلازي حلفنت كوستو أيكون سالساي نتقللنا هفتام حسونم تشكان كوين يسمع إذا مالت هفتام كوبك أروجو هفتام كابزلو يكافلكان هفتام جزايو هفتام تشوكوانيو زبلة الردادا زلو إذا دخاوي التحساسبا كم زلو بس نردامات كل جزء ترابعت نتبي كل جزء معزم سبي يود فتحوي تكون فتاري فتحوي يكون لا ايو نعايكو خاريات الليل طوفاي تبال الليل اندا تبال بزح زرباتات نسمعنا ما اسسو طراي تذكر مكم خمسة نتبنا كاب جيغوم كمهارو ايدلينيو بسنكي تفكاري تيكويا بسنكي تاناي قدم سبيتي يكوي انتابلو اب حلوف هيوتهم اندا تغعزو السخالك اكم بسنكي تناي قدم افكاري بسنكي اتي ناي قدم سبعي بقى انا خمسو خوين زلخو نزوما قلعود كعبي نزنا قلعود نخعبي لي خمسو خوين واغان دغفلكو بقى دحر سب زخونكو زبرد يسلوهم سبات اذا خاني كاب جيغو كمار زي متلاي እቲ ዝኾነ ነገር ተፈጽሙሎ ከመይ ጌርካ ሓቡ ተማሂርካ ዓብ ነገር ክትገብር ትኽእል ምሕሳብን ምርኣይን እቲ ሻሻይ ነጥቢ ወፍሪ ዝፈርሕ ወፍሪ ኣዝዩ ዘፍርሕም ነገር እንድሕር ኮይኑ ስለምንታይ ዘፍርሕ ከይከስሩ ስለዝፈርሕ እዘን ዘለዋና በቃ ጨቐም እንዳበልና በልዕና ወዲ ዓሸና ዳለ ኣውፊርካ እኮ በቃ እንድሕር ከሴርካስ ወዲእኻ ወላ ሓንቲ ነገር እንተ እንድሕር ኮይኑ ግን 50 ميتاي تعلق تحت الورد 50 ميتاي تكسر انت بلعكا تودو هونكا ግን 100 ميتاوي بلعكا تودو ነገር ስለዚህ እስከዚህ ያحسب ላስኪ انا موداታ ናይ ደኻዊ አተሐሳስባኻኒ ለውጢ ኣዝዩ ዘባህሮ ለውጢ ዘባህሮም እንታይ እዩ እንድሕሪላኻኒ ኣዝዩ ዘሰክፎም ነገር ካብ ዕሩኽተይ ካብ መሓዙተይ ክፍለ ትዝቀደም ዝነበረን ኣካይዳ ኸይዳ ይክልኒ ዋጋ خفل دلو ካብ ዘይሙኻን ስለዚ ባ ጸጸር ውሒጥና እንዲናብሎ በዚ ናብራ መከራ ዶንጎላ እንዳው ሓጠካስ ታናይ ቀደም ጸጸር እሞ ተለዊትኪ ንዑ ንኽትሕግዝዮ ንዓ ንኽትሕግዛ እንዳኻልካ خلኻሲ ለውጥ ክንዲ ዘኸፍርሐና ንሕሰቦም ቀሊል ዘይኮነ ኣርእስዩ ብድእ ኢላነስ ሕጅ እምበር እስከ ሓንቲ ሕክያ ኣለኩ ሓደ ተዛራባይ قدم سدرانا خيجر مكوم إلا تأكيمنا شان داسة مخلاي أجاجيومنا أنا كمان أبزي بروح عدي يوغاندا زبان مسمس أخو بزح نجار هرد ميبل ويو أنا تايو خزارب دليل تايو خبليلو بالطعم تجري ما بقى فيها هبيلي الصومالي شو انتي تزبلنا زجر مكوم نجار جنزب كاب جرب أي شمتتنيو زولو ناس እንታይ ኮይኖም እዮም ዞም ስድራና ጌጋጋጊዮምና ኣነውን ሕቶ ኮይኑኒ ገንዘብ ሕጅዳ
ካብ ገረብ ሽምጠጥ እዩ ዝብል ሓቲተ ግን ብህድኣት ተጸሚመ እታ ሓኪያ ከወድኦ ደለኹ ትዝገርመኩም ነገር በናይ ኩርናዕና ህይወት ጠሚትዎ ብጣዕሚ ተገረምኩም ነርኩም ጅናቡ ከብለኩም እንታይ ልናስኪ ኣቨካዶ ብቅርሺ ሓሙሽተ ገዝኦ ይልካወ ከይገርመኩም ኣብ ካንሸሎናሲ ናይ ኣቨካዶ ገረብ ኣለና ኢሉ ግን ታገረብ ማንም ዝግተሰለለ እምበሺ እቶም መኪና ዘለዎም ሰባት እቲ ኣቨካዶ ወዲቁ ቤትሮ ከይሰብረሎም ስለ ዝፈርሑ የጸገምዋን ኢሉ ሕጂ እዚ እንድሕር ኮይኑ ሲሉ በቃ ሓደ መዓልቲ ሓስብ እሞ ንምንታይ ካብቲ ናይ ካንሸሎ እክባቢለ ካብቲ ናይ ጎረቤት ካንሸሎ እክባቢለ እዚ ቁርሲ ዘይሸጦ ቁርሲ እሱ ኢና ንጥቀም ጽማቕ እሱ ኢና ንጥቀም ስለዚ ዘይሸጦ ዝብል ሓሳብ ኣምፂኡ ከይገርመኩም ንመዓልቲ 5-10 ይስእንን ማለት እዩ ቀሊል ዘይኮነ ስለዚ ኣበይኻ ተተኩር ዘለኻ ማለት እዩ ብኸምኡ ከዓ ስድራና ኣጋጊዮምና ኣይሽምጠጥን እዩ ዝበሎስ ካብ ገረብ ከም ዝሽምጠጥ ኣረድዩና ብጣዕሚ በሊሕ ወዲ ንዓይ እስከንጨብጭብሉ ኣነ ኣንጨብጭበ ገሊፀ ኣድኒቐ ክውድኦ ተኣልኩም ንስኹም ከዓ ተደጊፍኩምኒ ክንደይ ጽቡቕ ነይሩ ሕራይ ካልእ እንታይ ክረአና መሲልኩም ናይ ሃብታም ኣተሓሳስባ ክትምልከት ኢና እዚ ሃብታም እዚ ተቐዳሚት ነገር ዝገብር ኣብ ሕጂ እዩ ዝነብር እንታይ ክገብር ኣለኒ ኢሉ እዩ ዝሓስብ ሕጂ ክገብሮ ዝኽእል ነገር እንታይ ሕጂ ክገብሮ ዝኽእል ነገር እንታይ እዩ እንዳበለ ሕጂ ክገብሮ ዝኽእል ይገብር ሕጂ ክኾነ ዘለዎ እኸውን ማለት እዩ ካልአይቲ ካብ ጌጉ እዩ ዝመሃር ወዲቐ ኣይኮነን ዝብል እንታይ ደኣ ካብ ውድቀተይ እንታይ ክመሃር ክእል እዚኣ ብኸመየ ከም ዝኸውን ክኢለ ኢሉ ሓሲቡ ንዓም ሓይሾ ኣቕርባ ይፅዕር ማለት እዩ እንታይ በዚ ኣጋጣሚ ክነግረኩም ቶማስ ኤዲሰንሲ 9999 ግዜ ወዲቕካ ተባሂሉ ኖ ክንዲዚ ግዜ ኣነ ወደኩን እንታይ ደኣ ዘይስርሑኒ መንገድታት ክኸይድ ነይረ ካብኦም ከዓ ተማሂረ ሕጂ ግን እታ ተስራሐኒ መገዲ ፈሊጠስ ንህለትኩም ሰርሕ እያ ኢልዎ ስለዚ እቲ ትኹረት ናትካ እቲ ትጋገዮ ትወድቆ ዘለኻ ከም ቁልዓ ክትወድቕ ኢኻ ተስኢኻ ጉዕዞኻ ግን ክትገብር ክትክእል ኣለካ ማለት እዩ ልካ ከም ቶማስ ኤዲሰን ዝገበሮ ዘይተሓለለ ስለዚ ኣነ ንስኹም እዚ ጉዕዞ እዚ እንድሕር ከድናዮ እንተዘይተሓሊልና ካብ ውድቀታትና እንተተማሂርና ናብቲ ዓቢ ደረጃ ናትና ንትሕዝ ሳልሳይ ነጥቢ ኣብ ዙርያኡ ዘለዉ ሰባት ንኽዕወታ ትሰርሕ ማለት እዩ እዚ ከዓ ሓበራዊ ዕቤት ኣነ ክዓቢ ከለኹ ኣብ ዙርያ ዘለዉ ሰባት ክዓቢ ይኽእልዎም ኢሉ ኣምነ ኣቦታትና ከምቲ ዝብልዎ ነበሩ እንድሕር ኮይኑ መሸላሲ ካብ መሓዙታ እንድሕር ወፅያ ወይ ንዑፍ ወይ ንወንጨፍ ይብሉ ነይሮም በይንኻ ብምውፃኻ ትርጉም የብሉ ብሓባር እንድሕር ወፂኻ ግን ብሓባር ብዙሕ ነገር ክንገብር ስለንኽእል ስለዚ ሓበራዊ ዕቤት ዝኣምን ሃብታም ኣተሓሳስባ ይበሃል ተራብዓይ ነጥቢ ኣመስጋኒ በታ ዘላቶ ብሂወት ብጥዕና በታ ቁራስ ባኒ በታ ገዛ በታ ትንፋስ በታ ሰርሓ ዘሎ ኣዝዩ የመስግን ነቲ ዘለዎ ካ ይውስኸሉ ማለት እዩ ስለዚ ኣመስገንቲ ክንከውን ኣለና ትርጉም ምስጋና ክርዳእና ክእል ኣለዎ ማለት እዩ እዚ ክንገብር እንድሕር ክኢልና ኣዝና ሓያላትን ብርቱዓትን ኮይንና ክንጓዓዝ ኢና ማለት እዩ ሓምሻይ ነጥቢ ኩሉ ግዜ የመሓይሽ ካብቲ ማሊ ሎማዓንቲ ዝበለፀት ነገር ሓንቲ ነገር ወሲኹሎ ካብቲ ማሊ ሓንቲ ነገር ተማሂሩሎ ካብ ንኮ ንምሸት ሓንቲ ነገር ከሲቡ ፀናሕካ ሓንቲ ነገር ፈይጡ ፀናሕካ ሓንቲ ነገር ወሲኻ ፀናሕካ ማለት እዩ እዚ ዝገብር ሃብታም ኣተሓሳስባ ጥራሕ እታ ሻልሸይቲ ነጥብኻኒ ሕማቕ ልምድታቱ ቀልጢፍ እዩ ዘቋርፅ ሕማቕ ልምድታታ ቀልጢፋ እያ ተቋርፅ ካብቶም ሕማቓት ልምድታት ቀልጢፋ ቀልጢፉ ቆሪፁ እንታይ ዳ የፁ ቁልጡፍን ፅቡቕን ልምድታት የጥርዩ በቃ ብኡ ኣጓዓሱ ብኡ ኸዓኒ ይሕጎሱ ማለት እዩ እዚ ክገብር ዝኽእል ሃብታማዊ ኣተሓሳስባ ጥራሕ እንተዘይኮይኑ ድኻዊ ኣተሓሳስባ ከመይ ምዃኑ ሪኢኻ ኢኻ ስለዚ ሃብታም ኣተሓሳስባ እንድሕር ኮይኑ ቀልጢፍካ እዞም ሕማቓት ልምድታትካ ቁረፅ እዮም ሓደሽቲ ብሉፅ ሓሳባት ብሉፅ ልምድታት ብምጥራይ ጉዕዞና ንቐፅል እዩ እታ ሓንትን ናይ መወዳእታን ተሪፋትና ዘላ ስጉምቲ ምውሳድ እዩ
ዝኩሉ እንድሕር ጌርካ ስጉም ትውሰድ ክትገብሮን ክትከፍሎን ዘለካ ነገር ክትከፍልን ክትገብርዮን ጥራሕ ዘለና ማንም ክገብረልካን ክኽፍለልካን ዝኽእል ኣካል የለን ማንም እስኻ እስኺ ከምቲ ቶማስ ኤዲሰን እቲ ነገር ትምዃን ኣብዩን ካልእ ሰብ ዝሕግዘኒ የለን ተዝብል ነይሩ ክበፅሖ ኸል ኣይ ስለዚ እስኻ እስኺ ኣነ ንሕና እንድሕር ስጉምቲ ወሲድና ኣክሽን እንድሕር ወሲድና ኩሉ ተዳሊኻ ኩሉ ዝበሃል ኣብ መወዳእታ ፊልም ኣክሽን ተባሂሉ ኣብቲ ፊልም ምስራሕ ትጅምር ስለዚ ኣክሽን ከኣኒ ነቲ ስራሕካ ዘማዕብሎን ዝወስዶን ስለ ዝኾነ ኢሎም ማዓንቲ መደቤን እዚኣ ትመስል ሳብስክራይብ ምግባር ናይ ደወል ምልክት ምጥዋቕ ቤተሰብ ኩሉ ላይክ እንድሕር ጌርኩም ዩቲዩብ ናብ ብዙሓት ሰባት ሰዶ እዚ መደብና ከዓ መሃር ኸውን ማለት እዩ ክኸስብሉ ሰባት ሼር እንድሕር ጌርኩሞ ናብ መቕረብ መሃዙት ብዙሕ ይኸስቡን ይመሃሩን ንሕጂ ይቐኒየለይ